سلام كما يقنيهم كبرات خطاتلتي لو مدما نتوم ديزاينراتن سألتن عبي حقاز زخونة بكوبانيا أدوبي زي معبلة ناي سبسرحو و AI حقازي أدوبي فايرفلاي حيزلكم مزيلو أدوبي فايرفلاي زتفل عليو عينت تحستوتات بغللو نمفتارن نمقرامن زتدالو ناي جنراتيف AI موديليو بحاجز زي أدوبي فايرفلاي نديجيتال سيدي كمون نسئلاوي طبب مالت إلاستريشن وي نجرافيك ديزاين نفيديو نمحبراوي مرببات كمون ناي 3D مسلتات زخون فولي تحستوتات بوهر قالات تراي كتفطرو تخوليو ኣብቲ ዝሰራሕኹሞ ስእሊ ሓደስቲ ነገራት ንምውሳኽ ወይ ድማ ቁልጡፍ ምትዕርራያት ንምግባር ክንደይ ግዜ ከም ዝቁጥበልኩም ሕሰብዎ። ስለምንታይ ዳ እሞ ፋየርፍላይ ካብቶም ከም ቻትጂፒቲ ወይ ዳሊ ዝበሉ ተቐዳደምቱ ይምረፅ እንተዳ ኢልና እዚ ኣዶቢ ከም ዝገልጾ ንሳቶም ንፈጠርቲ ጥበብ ወይ ድማ ነቶም ክሪኤተርስ ቀዳምነት ሂቦም እዮም ዝሰርሑ። ስለዚ እዚ ፋየርፍላይ በኃላፍነትን ብግልጽነትን ዝማዕበለ ኮይኑ ነቲ ናይ ፈጠራ ሕብረተሰብ ወይ ድማ ነቲ ክሪኤቲቭ ኮሚኒቲ ብቐጥታ ዘሳተፈ መሳርሒ ስለ ዝኾነ እዩ። ካብኡ ሓሊፉ ድማ እዚ ኣዶቢ ፋየርፍላይ ናይ ምፍጣር ዓቕምኹም ንምስፋሕን ኣብ ስራሕኹም ናይ ንግዲ ረብሓ ንምርካብን ዝተዳለወ እዩ። ብዛዕባ እቲ ስነ ምግባር ወይ ድማ እቲ ኤቲክስ ዘገድሰኩም እንተኾይኑ ድማ ኣዶቢ መሰል ናይቶም ፈጠርቲ ጥበብ ንምክልኻል ይዓይ ኣሎ ማለት እዩ። እዚ ማለት ድማ እቶም ፈጠርቲ ካብ ስራሕቶም ካብቲ ዝሰርሕዎ ገንዘብ ክረኽቡ ይኽእሉ እዮም ወይ ድማ ካብቲ ዝሰርሕዎ ኣብዚ ናይ AI መስርሕ ከይኣቱ ናይ ምእባይ መሰል ድማ ኣለዎም ማለት እዩ። بحافش ازي ادوبي فايرفلاي نطببكم مس زمناوي تكنولوجي اواهيدكم سرحكم ان مقلطاف زتسرح بلوص ناي AI سبسرحو مسارحي مالتي نزي ناي ادوبي فايرفلاي اكسس كتغبوم ستدليو ابزا firefly.adobe.com زبل ويب سايت اتيهم اراي كرمي ناب سرحنتونا كنيرنا ناب سايت كم ناتو كنغركم فلما موبايلكم براوزر بمخفات ناب firefly.adobe.com تخدو مالتي زي اب جوجل سيرش تلو تا ويب سايت كم تريوا زلكم firefly.adobe.com لكم اب افتناي اب جوجل تفتحوا مالتي اب جوجل متحتكم كم زمسل ريزلت خمصناي اب زمسكركم نزيا مالتي adobe firefly تنزلا نزيا كليك تبورا ونزيا تخفوا alright لود مسكبره نزي مسل سكرين كنصلناي ابزي زيات اطوات كلهم زي بلا زرينا زلو ምናልባት ናይ ክፍሊት ፕላን ሳለዎም ነዚ ተቀሙ ተላደልኩም የማለቲ ስለዚህ ቲ ዊንዶ ኣብ ሞባይል ከም መስል ናብ ስታትፋስ ተፈላለየ ባተን ሳሎ ማለት ይንሰርሓሉ ምን ኣብዚ ምሕላፍና ግን ምናልባት አካውንት መክፋት እንደ ዘድልየኩም ዘድሊ ኮይኑ በዝላዕሊ ምስከርኩም ናይ አካውንት ተውታላ ማለት እዩ። አባ ክሊክ ትገብሩ አባ ክሊክ ትገብሩኩም ድማ በተናትኩም ናይ ጉግል ወይ ናይ ጂሜል አካውንቶም ካርቱ ትፈልዩኩም ማለት እዩ። እዚ ኮይኑ ድማ ሓድሽ አካውንት አውጪኹም ክትምዝገቡ ትፈልዩኩም ኣብታ ክሬት አካውንት ዝብል ብምእታ ማለት እዩ። ኒው ብድሕሪኡ እዚ እቲ ዳሽቦርድ ነዚ ንሪኦ ዘለና ገጽ ክመፀና እዩ። ሕጂ ናብቶም ቀንዲ ስራሓትና ናብኣቶም ክሓልፍ ኢና ማለት እዩ። እቲ ቀዳማይ ንሪኦ ካብ ፅሑፍ ናብ ስእሊ ምቅያር ዝብል እዩ። ኣብዚ ዳሽቦርድ ዘላ ክሬት ኣን ኢሜጅ ትብል ዘላ ክንሪኣ ኢና ማለት እዩ። ቅድሚኡ ድሓን ነዛ ካብ ፅሕፈት ናብ ስእሊ ስለዝበልኩም እዚኣ እዛ ኣመልኪተላ ዘለኹ እዛ ፕሮምፕት ዘላታ ማለት እዩ። በዚኣ ክንጅምር ኢና። ኣብዚ ሕጂ እንታይና ንገብር ዝኾነ ፅሑፍ ምሳብናዮ ተክሰርሓልና ደልናዮ ዘለና ስእሊ ጀነሬት ገይሩ ድማ ክህበና እዩ ማለት እዩ። እዚ ነቲ ክዳሎ ደሊናዮ ዘለና ፕሮምፕት ኣብዚና ንፅሕፎ ማለት እዩ። ካብ ቻትጂፒቲ ተኸይድኩም ዝኾነ ጀነሬት ክገብሮ ትደልዩ ኣብኡ እቲ ፕሮምፕት ፅሒፍኩሞ ክትመፁ ትኽእሉ ኢኹም። ብድሕሪኡ ኣብዚ ጀነሬት ባተናላትና ነዛ ጀነሬት ዝብል ንተቕጣዕ። እዚ
እዚኣ ኣነ ሓንቲ ፕሮምፕት ኣላ ዘዳለኳ ንዓ ኮፒ ገይረ ካብ ቻትጂፒቲ ከምፅዐ ኣብዚ ፔስት ክብላየ ማለት እዩ ከም ትዕዘባ ዘለኹም ኣብዚ ሓደ ማጀስቲክ ፊቸርስቲክ ላዮን ሓደ ኣንበሳ ማለት እዩ ሓንቲ መኪና ኮፍ ኢሉ ከሎ ወይ ገለ ድሓን ስርሓለይ ኢለ ኣለኹ ኣብዚ ክሰርሓልና እዩ ኣብዚ ምሰእተኹሞ እቲ ዝደለኹሞ ፅሕፈት ማለት እዩ ኣብዛ ጀነሬት ዘላ ባታይ ነዚኣ ተወጥዋ ድሕሪ ጀነሬት ገይሮ ክሳዕ ዝውድእ ክንፅበ ኢና ማለት እዩ ሕራይ ከም ዝትዕዘቦ ዘለኹም ሰሪሑ እታ ስእሊ ወዲኡ ኣውፂኢለይ ኣሎ ማጀስቲክ ፊቸርስቲክ ላዮን ሲቲንግ ኦን ቶፕ ኦፍ ሳይበር ፓንክ skyscraper looking down at a glowing neon city at night highly detailed photorealistic 8K resolution cinematic lighting ኢልናይናታ ፕሮምፕት ኢልና ነርና ልክዕ ነዚ ዝመስል ከዓኒ ልክዕ ኣምሳል ዘለናዮ ገይሩ ስኢሉ ኣምፂልና ኣሎ ማለት እዩ ስለዚ ነዛ ስእሊ ዳውንሎድ ክንገብራ ንሕዳለል ኢና ኣብዚ ዳውንሎድ ትግባተና ኣላትና ነዚኣ ክሊክ ጌርና ዳውንሎድ ክንገብራ ንኽእል ኣብዚ ኤዲት ክንገብሮ ንሕደልና ኤዲት ክንገብሮ ኸ ንኽእል ኢና ማለት እዩ ኣብዚ ሼር ክንገብሮ ንሕደልና ሼር ክንገብሮ ኣብዚ ንፀገጥ እዚ እቲ ቀዳማይን ዝበለፀ ክእለት ናይ ኣዶቢ ፋየርፍላይ ቴክስት ቱ ኢሜጅ ዝበሃል እዩ ማለት እዩ ንሕና ብፅሑፍ ክንእዞ ከለና ንሱ ድማ ብስእሊ ይቕይረልና እዚ ኣባኪልና ክንመለስ ኢና ናብታ ዝነበርናያ ከም ዝተዓዘብናያ እታ ቀዳመይቲ ርኢና ኣለና ሕጂ ኣብዚ ኣዶቢ ፋየርፍላይ ብዙሕ ነገራት ኢና ክንሰርሕ ንኽእል ከም ዝተዓዘብኩሞ ስእሊ ጀነሬት ክንገብር ክኢልና ኣለና ቪድዮ እውን ጀነሬት ክትገብሩ ትኽእሉ ኢኹም ኣብዚ ስእሊ ዝሰርሕ ኣለኩም ኤዲት ክትገብሩ ስእሊ እንድሕር ደሊኹም ኣብዚ ክትኣትዉ ትኽእሉ ኢኹም ጀነሬት ክትገብሩ ቪድዮ ኣብዚ ክትኣትዉ ትኽእሉ ኢኹም ቪድዮ ኤዲት ክትገብሩ እውን ኣብዚ ክትኣትዉ ትኽእሉ ኢኹም ማለት እዩ ሕጂ እታ ካልአይቲ ከርእየኩም ደልየ ዘለኹ ድማ ካልኣይን ፍሉይ ስራሕ ድማ ጀነሬቲቭ ፊል ይበሃል ማለት እዩ እዚ ኣብ ዝተዕዘብዋ ዘለኹም እዚ ማለት ኣብ ዘለና ስእሊ ሓደ ነገር ንምውሳኽ ወይ ድማ ንምቕያር ዝጠቅም እዩ ንኣብነት ኣብዛ ዘላትና ዝኾነት ስእሊ በቲ ብሩሽ ተጠቂምና ገለ ቦታ ክንምስሶ ኢና ዘየለና ማለት እዩ ከምኡ ናብቲ ዝደምስስናዮ ቦታ ከዓ ብካልእ ነገር ከዓ ክንትክኦ ክንፍትን ኢና ማለት እዩ ሕጂ ናብዛ ጀነሬቲቭ ፊል ትብል ኣብዚኣ ክሊክ ንገብር ኣብዚኣ ንኣቱ ኣራይ ቀፂሉ ስእሊ ኣፕሎድ ንገብረሉ ኣምፂልና ኣሎ ማለት እዩ ኣብዚ ኣፕሎድ ትብል ክንኣቱ ኢና ኣፕሎድ ምስ በልናያ ኣብቲ ዘለና ስእሊ ንመርጥ ማለት እዩ ካብቲ ዘለና ስእሊ ዋላ ነዚኣ መፀ ኣራይ ነዛ ስእሊ እዚኣ መሪጬ ኣለኹ ሕጂ ቀፂልና እቲ ከነልግሶ ደሊና ዘለና ማለት እዩ ኣብዛ ስእሊ ከነልግሶ ደሊና ዘለና ነገር ሄትና ብምንታይ ክትክኦ ከም ዘለና ከዓኒ ክንሕብሮ ኢና ማለት እዩ ኣብዚኣ መፅሓፊት ቦታ ኣላትና ኣብዚኣ ንሕጂ ሓንቲ ፕሮምፕት ዘዳለኽዋላ እዚኣ ንፅሕፍ ማለት እዩ ሕጂ ነዘን ኣብዚ ጣውላ እዚ ሓንቲ ናይ ኮፊ ናይ ቡን ማለት እዩ ከም ተኣቱ ክገብር እየ መፅሓፍና ኣብዚኣ ጀነሬት ትብል ኣላትና ኣብዚኣ ጀነሬት ትብላ ሕራይ ከምዚ ንዕዘቦ ዘለና ብመሰረት ዝሃብኳ ፕሮምፕት ድማ ሰሪሓ ኣምፅኣትለይ ኣላ ማለት እዩ ዝነበረ ሰለስተ ጠራሙዝ ኣልያ ልክዕ እዛ ናይ ካፕቺኖ ተኪኣታ ኣላ ማለት እዩ ስለዚ እዚኣ ከዓ እታ ካልአይቲ ጥቕሚ ናይ ኣዶቢ ፋየርፍላይ ማለት እዩ ሕራይ ካልእ ከም ዝበልኩኹም ካብዚ ክልተ ወፃእ ዘርኣኹኹም ኣዝዩ ዝተፈላለየ ስራሓት ክስርሑ ትኽእሉ ኢኹም በዚ ኣዶቢ ፋየርፍላይ እዘን ዘርኣኹኹም ገለ ካብቲ ብዙሕ ኣብነታት ማለት እዩ ከም ዝትዕዘቦ ዘለኹም ኣብዚ ኤክስፓንድ ባክግራውንድ ዝላሎ ጀነሬት ኢሜጅ ፍሮም ስኬች ካብ ስኻትኩም ስኢልኩም ዝሃብኩሞ ብኢድኩም ማለት እዩ ስኬች ንሕዳይኩሞ ንዑ ናብ ስእሊ ክቅይረልኩም ይኽእል እዩ ካልእ ኣብ ስኬል ዮር ኢሜጅ ደብዛዝ ዝኾነ ስእሊ ወይ ናቱ ሪዞሉሽን ዝወሓደ ናብ ኣዝዩኑ ስእሊ ከም ዜሮ ቀይረልኩም ይኽእል እዩ ኣብዚ ሪሙቭ ኦብጀክት ዘለና ኣሎ ኣብዚ ከም ትዕዘብዎ ዘለኹም ብድሕሪት ሓደ ሰብ ነይሩ ነዚ ሰብ እዚ ከም ዘልግስ ክትገብሮ ትኽእል ኢኻ ክልግሶ ማለት እዩ ካልእ ባክግራውንድ ጀነሬት ክትገብር ትኽእል ኢኻ እታ ስእሊ ከምዚኣ ነይራ ዘሎ ስእሊ ኣልቢሱ ብከምዚ ዓይነት ባክግራውንድ ቀይርዎ ኣሎ ማለት እዩ
ካርቱናይዝ ክትገብሮ ትኽእል ኢኻ ዝኾነ ስእሊ ምሳልከ ናብ ካርቱን ክቕይረልካ እውን ይኽእል እዩ ማለት እዩ ዝተፈላለየ ካልእ ንጥፈታት እውን ኣብዚ ክሰርሑ ትኽእሉ ኢኹም ከም ትዕዘብዎ ዘለኹም ማለት እዩ ኣዝዩ ብዙሕ ፊቸርስ እዩ ዘሎ ኣብዚ ኤክስፕሎር እንትዳይልናዮ ኣዝዩ ብዙሕ ፊቸርስ ክሰርሑ ትኽእሉ ኢኹም ኢሜጅ ናብ ቪድዮ ክትገይሩ ትኽእሉ ኢኹም እዚኣ ዛ ዝረኣናያ ጀነሬት ስፒች ዝኾነ ድምፂ እውን ጀነሬት ክትገብሩ ትኽእሉ ኢኹም ጽሑፍ ናብ ሳውንድ ኢፌክት ጀነሬት እውን ክትገብሩ ትኽእሉ ኢኹም ማለት እዩ ናይ ሎሚ ትምህርትና ኣብዚ ተፈፂሙሎ ኣዶቢ ፋየርፍላይ ተፈፂምና ከመይ ጌርና ብሉፃት ስእልታትን ንድፍታትን ከም እንፈጥር ርኢና ኣለና ሕጂ ናብኩም ተራእዩ ናብቲ መርበብ ሓበሬታ ብምእታው ባዕልኩም ፈትንዎ እዚ ቪድዮ እዚ ረብሓ እንተደኣ ረኺብኩምሉ ሳብስክራይብ ላይክ ሼር ንገርዎ ተወሳኺ ኣብ መጻኢ ድማ ብትግርኛ ክንሰርሓሎም እትደልዩ ናይ ኤኣይ መሳርሒታት እንተደኣ ሃልዮም ኣብ ታሕቲ ኮመንት ጻሓፉልና ብዝተረፈ ብሰላም ይረኽበና ይቐኒለይ